ተምሲኡ ዜና ከስምዐኩም። ኣብ ኢትዮጵያ ካብ ክልል ትግራይ ይመጹ ዘለዉ ከቢድ ቀጸልትን ተኣማንን ጸብጻባት መግሃስቲ ሰብኣዊ መሰላት ቅልጡፍ ድልየት ተበጻሕነት ሰብኣዊ መሰላት ከም ዘድሊ ኣጽንኦት ዝህብ እዩ ኢለን ናይ ሕቡራት መንግስታት ላዕለዊት ኮሚሽነር ሰብኣዊ መሰላት ሚሸል ባሽለት ሎማዓንቲ ሓሙስ ኣብ ዘውፅኦ መግለጺ። ንሰን ይበጽሕዎን ዘለዉ ሪፖርትታት ቀጸልትን ከበድቲ ጥሕሰት ሰብኣዊ መሰላትን መግሃስታትን ብቕልጡፍ ምምርማር የድሊ እዩ ኢለን። መንግስቲ ኢትዮጵያ መንግስቲ ንልዕልነት ሕጊ ንምስፋን የካይዶን ዘለዉ ስጉምታት ዘዐንቅፉ ኣብ ልዕሊ ኢትዮጵያ ፖለቲካዊ ተበግሶ ዘለዎም ወፍርታት የካይዱ ኣለዉ ክብል ነጺግዎ ኣሎ። ዝርዝሩ ምንያ ኣፈወርቂ ሒዛቶ ኣላ። ብኩሎም ወገናት ዝተፈጸሙ ብዓሚቕ ዘሻቕሉ ጸብጻባት ጾታዊ መድፈርትን ኣብ ጾታ መሰረት ዝገበረ ህውከትን ብዘይ ሕጊ ምቕታል፣ ሰፊሕ ዕንወትን ስርቅን ናይ ህዝብን ውልቀ ሰባትን ንብረት ይበጽሑን ኣለዉ። ብፍላይ ኣብ ማእኸላይ ትግራይ ውግእ ምቕጻሉ ጸብጻባት ኣለዉ ኢለን ኣለዋ ባሽለት። ንሰን ብምውሳኽ ኣብ ዝሓለፈ ሕዳር ኣብ ግጭት ትግራይ ዝሳተፉ ዘለዉ ኩሎም ወገናት ዓለም ለኸ ሕጊ ሰብኣዊ መሰላትን ሕጊ ሰብኣውነትን ብኸቢድ ምጥሓሶም ዝሕብሩ እሙናት ሓበሬታታት ምውፅኦም ቀጺሎም ኣለዉ ኢለን ኣለዋ። ቅልጡፍ ዘይወገናውን ነፃን ምርመራታት ብምክያድ ፈጸምቱ ዘይሕተቱ እንተኮይኖም እቶም መግሃስትታት ብዘይተሓታትነት ዝቕጽሉ እንተኮይኖምን እቲ ኩነታት ንነዊሕ እዋን ተኣፋፊ ኮይኑ ከይቕጽል ስግኣት ኣለኒ ኢለን ኣለዋ። ሓይልታት ጸጥታ 9ን 10ን ለካቲት 2021 ዓመተ ምህረት ኣብ ከተማ ዓዲግራት፣ መቐለ፣ ሽረ፣ ወቕሮን ንሸሞንተ ተቃውሞ ሰልፈኛታት ከም ዝቐተሉ እሙናት ምንጭታት ምግላጾምን ብዝተፈላለዩ ዕጡቓት ተዋሳእቲ ስርቂ ከም ዘሎ ዝገልጹ ጸብጻባት ከም ዘለዉ ጠቒሰን ኣብ ወርሒ ታሕሳስን ጥርን ኣብ ሆስፒታላት መቐለ፣ ዓይደር፣ ዓዲግራትን ውቕሮን ልዕሊ 136 ጸብጻባት ጾታዊ ዓመጻት ከም ዝቐረቡን ጥርዓን ዘይቀረበሎም ጾታዊ ምግሃሳት ካብኡ ዝበዝሕ ከም ዝኸውን ዝሕብር እዩ ዝበለት መግለጺ መንግስቲ ምርመራ የካይድ ኣለኹ ምባሉ እውን ጠቒሱሎም። ኣብ ወርሒ ሕዳር ኣብ ልዕሊ ከተማታት መቐለ፣ ሑመራ፣ ዓዲግራትን ደብዳብ ከበድቲ ብረት ከም ዝተፈጸመን ኣብ ከተማ ኣኽሱምን ማርያም ዳንግላትን ብወታደራት ኤርትራ ዝተፈጸመ ቅትለት ሓዊሱ ከቢድ ጥሕሰታት መግሃስትታትን ሰብኣዊ መሰላትን ምፍጻሞም ዝተዋደደ ሓበሬታ ኣሎ ኢሉሎ እቲ ቤት ጽሕፈት ላዕለወይቲ ኮሚሽነር ሰብኣዊ መሰላት። ኣብቲ ዝቐረበ ሓበሬታ መሰረት ገይሩ ዝተኻየደ መባእታዊ ገምጋም ናይ ኢትዮጵያ ሓይልታት ምክልኻል፣ ህወሓት፣ ሰራዊት ኤርትራ፣ ናይ ኣምሓራ ክልላዊ ሓይልታትን ተሓባበርቶምን ሓዊሱ ኣብ ግጭት ትግራይ ዝሳተፉ ብዙሓት ተዋሳእቲ ምስ ገበናት ኩናትን ኣብ ልዕሊ ሰብኣዊ ፍጡር ዝፍጸም ገበናትን ክዳረጉ ዝኽእሉ ከቢድ ጥሕሰት ዓለም ለኸ ሕጊ ምፍጻሞም ዝሕብሩ እዮም ኢሉ ኣሎ እቲ መግለጺ። ብዙሓት ተዋሳእቲ ኣብ ዘለውሉን ፈጺምካ ኣሉ ምባልን ኣጻብዕቲ ምውጥዋጥ ኣብ ዘለሉን ነጻን ቁኑዕን ገምጋም ምግባር ኣድላይ ምዃኑ ንጹር እዩ ዝበላ ሚሸል ባችለት፣ ግዳያትን ካብቲ መጥቃዕቲ ዝደሓኑን ዘለዎም መሰል ሓቅን ፍትሕን ክኽልከሉ የብሎምን። መንግስቲ ኢትዮጵያ ከዓ ንቤት ጽሕፈተን ኮነ ካልኦት ነጻ ኣካላት ናብ ትግራይ ክኣትዉ ክፈቅድ ንጽውዕ ኢለን ኣለዋ። ነዚ ብናይ ሕቡራት መንግስታት ላዕለወይቲ ኮሚሽነር ጉዳይ ሰብኣዊ መሰላት ሚሸል ባችለት ዝወፀ መግለጺ ካብ መንግስቲ ኢትዮጵያ ዛጊድ ዝተዋህበ ምላሽ የለን። ግን መንግስቲ ኢትዮጵያ ኣብ ክልል ትግራይ ዝካየድ ዘሎ ሕጊ ናይ ምኽባር ወፍሪ ብዝብል ኣርእስቲ ትማሊ ኣብ ዘውፅኦ ዝርዝር መግለጺ ነቲ ወፍሪ ንኸበግስን ፌደራል መንግስቲ ጣልቃ ንኽኣቱን ዝደፍኦ እቲ ወንጀለኛ ዝበሎ ጉጅለ ህወሓት ፈጺምዎም ዝበሎም ጥሕሰታት ሕገ መንግስቲ ብንጹር ዘርእዩ መብርህታት ኣብ ዝተፈላለየ ኣጋጣሚታት ምውፅኡ ኣዘኻኺሩሎም። ጉጅለ ህወሓት ይብል እቲ መግለጺ ንሕገ መንግስቲ ዝሕሉ ሓይልታት ምክልኻል እዚ ሰሜን ኮነ ተባሂሉ ዝተዋሃደን ዘስካሕክሕን መጥቃዕቲ ብምፍጻሙ ብመሰረት ሕጊ እዛ ሃገር ከቢድ ናይ ሕጊ ገበን ይፈጺሙ ኢሉሎም። ማንም ውልቀ ሰብ ኮነ ኣካል ኣብ ሃገራዊ ይኹን ዓለም ለኻዊ ደረጃ ካብ ናይ ሃገሩ ሕጊ ወጻኢ ክኸውን ከም ዘይክእልን መንግስቲ ኢትዮጵያ ድማ ሕጊ ናይ ምኽባርን ነታ ሃገር ክከላኸለላን ግዴትኡ ኣብ ምፍጻም ምዃኑ እቲ መግለጺ የመልክት። እቲ መግለጺ ወሲኹ መንግስቲ ኣብዚ እዋን እዚ ኣብ ክልል ትግራይ ዘካይዶ ዘሎ ወፍሪ ክልተ ገጽ ዘለዎ እዩ። እቲ ሓደ ዘድሊ ሰብኣዊ ረድኤት ምብጽሑ ብምርግጋጽ፣ እቲ ካልኣይ ከዓ ነቲ ክልል መሊስካ ምህናጽ እዩ ኢሉ ኣሎ። መንግስቲ ኢትዮጵያ ናይ ኦሮሞ ፌደራሊስት ኮንግረስ የጋጥሞ ዘሎ ጸገም እንተ ደኣ ፈቲሑ እቲ ፓርቲ ኣብ ሻድሻይ ሃገራዊ ምርጫ ከም ዝሳተፍ ኣፍሊጡ። መንግስቲ ኣብቲ ምርጫ ከይሳተፍ ተጽዕኖ ይፈጥረለይ ኣሎ ክብል እውን ኸሲሱ ኣሎ። ገዛኢ ፓርቲ ብልጽግና ግን ናይ ኦሮሞ ፌደራሊስት ኮንግረስ ዘቕርቦ ዘሎ ጥርዓን ስም ንምጽላም እዩ ክብል ነጺግዎ ኣሎ ይብል ጸብጻብ ፀሃይ ዳምጠው። ኬንያ ልዕሊ 1 ሚልዮን ብልቃጥ ወይ መጠን ክታበት ኮሮና ቫይረስ ናብታ ሃገር ከም ዘእተወት ሚኒስተር ጥዕና ኬንያ ኣፍሊጡ። ክታበት ቀዳምነት ዝወሃቦም ንሰብ ሙያ ጥዕና እዩ ተባሂሉ ኣሎ። 1.2 ሚልዮን መጠን ዘለዎ ኣስትራዘኒካ ዝተባህለ ክታበት ኮቪድ-19 ምእታዋን ናይ ኬንያ ፕሬዚዳንት ኡሁሩ ኬንያታ ኣብ ዝተረኽብሉ ስነ ስርዓት ርኽክብ ተፈጺሙ ኣሎ ኢሎም ሚኒስተር ጥዕና እታ ሃገር ሙታሂ ካግዌ ብመሰረት ጸብጻብ ገልሞ ዳዊት። ሂዩማን ራይትስ ዎች ዝተባህለ ዓለም ለኸ ተሓላቒ ሰብኣዊ መሰላት ለበዳ ኮቪድ-19 ኣብ ዙርያ ዓለም ቅልውላው ሰብኣዊ መሰላት ይፈጥር ኣሎ ክብል ገሊጹ። ሰነድ ሂዩማን ራይትስ ዎች ከም ዝሓበሮ መንግስቲ ነቲ ለበዳ ንምቁጽጻር ብዝብል ንነቐፍቲ ብምዕፋን ግዕዝይና ከመይ ገይሩ ይስፋሕፍሕ ከም ዘሎ ይገልጽ። ለበዳ ኮሮና ቫይረስ ኣብ ዙርያ ዓለም ንልዕሊ 2.5 ሚልዮን ሰባት ኣብ ዝቐተለሉ እዋን መሰረታዊ መሰላት ህዝቢ ንምዕፋን ኣብ ዓለም ኣብ ግብሪ ይውዕል ኣሎ ይብል። ኣብ ሂዩማን ራይትስ ዎች ሓላፊ ደቡባዊ ኣፍሪካ ደዋ ማቪንጋ ሲቪክ ማሕበራትን መራኸቢ ማዕኸናትን ኣብ እዋን ለበዳ ኮቪድ-19 መንግስቲ ተሓታቲ ምዃኑ ከረጋግጹ ኣለዎም ኢሎም። ናይ ቡርኪና ፋሶ ተቃዋሚ ናይቲ ሃገር ፕሬዚዳንት ሮች ካቦሮን ንሓደ ግዜ ከም ዝወዳደሩ ንዝኣተውዎ መጽብዓ ከኽብሩ ጸቕጦም ይሐይሉ ኣለዉ። ናቶም ጻዕሪ ናይቲ ሃገር ፕሬዚዳንት ዝነበሩ ብሌዝ ካምፓወሬ ካብ ስደት ክምለሱ ንምግባር እዩ። ፕሬዚዳንት ብሌዝ ካምፓወሬ ስልጣኖም ንምንዋሕ ድሕሪ ምፍታኖም ብዝተለዓለ ህዝባዊ ዓመፅ ናብ ወጻኢ ካብ ዝስደዱ 7 ዓመት ገይሮም ኣለዉ። ኣብ መወዳእታ ናይ ጀርመን መራሒት ኣንገላ ሜርከል ኣብቲ ሃገር ዝተኣወጀ ሃገር ለኸ ምዕጻው ኮቪድ-19 ክሳብ 28 መጋቢት ብምንዋሕ ምስ ገዛእቲ 16 ክፍለ ግዝኣታት ድሕሪ ምዝራበን ገሊኦም እገዳታት ክልሕልሕ ተሰማሚዐን ኣለዋ። ትማል ረቡዕ ኣብ በርሊን ንጋዜጠኛታት ኣብ ዝሃቦ መግለጺ ቀዳማይ ስጉምቲ ዳግም ምኽፋት ዝቕጽል ሶኒ ኣብ ግብሪ ምውዓል ክጅምር እዩ ኢለን። ነቲ እገዳታት ንምልሕላሕ በዝሒ ብኮቪድ ዝተተሓዙ ካብ 100,000 ሰባት ትሕቲ 50 ክኾኑ ኣለዎም ኢለን። ዜና።